ኣብ ፍቕሪ ተሓቢእካ ክኢልካዮ። ዱር ልበይ መዓስ በረኻ ኮይኑ፣ ልቢ ሙሉእ ሒዙ ተኸዊሉ። ልብኻ ምሳይ ዘሎ እናመሰለኒ፣ ከማይ ኩን ይብለካ ተመላለሰኒ። ኣብ ገዛ ዱር ልበይ እናሸፈትካ፣ ኣብ ከባቢየይ ደልየ ስኢነካ። ንኽውንነት እናተቓለስካ፣ ክትፍለየኒ እናኸኣልካ፣ ከይጽለል ግዲ ፈሪሕካ፣ ሽፍታ ልበይ ሓዲግ ኮንካ። ሽፍታ ልበይ፣ ሽፍታ ልበይ። ከምዘን ናይ ረስሊን ኣዋልድ ኮንኪ እኮ ኢኺ ትስምዕኒ ዘለኺ። መወዳእቱ ናብ WWE ጸሪኺ። እንታይ ደኣ ነብስኻ ምክልኻል እዩ። ክሳዕ ሃብቲምና ቦድጋርድ ገለ ንቖጽር፣ ባዕልና ነብስና ክንከታተል እንታይ ደኣ። ድላይኪ ምስ ገበርክስ ህድእ በሊ ኢልኪ ትምዕድኒ። ክሃድእ ደሊኺ ነይርኪ ተትኾኒ ወረ ኣይመቀባበልክን። ንከባበር እባ። ኣነ መቀባበሊት ወረ ኣይኮንኩን። ክትፈልጢ ንስኺ ኢኺ ከኣ ንኣሮን ኣጋጊኽዮ። ንስኺ ኢኺ ስሒትክዮ። ዋ። ኣሮንን ሰናይን ምስቲ ሓደ ከማን ከይተዛረብኒ እስኪ በጃኺ ኢለኪ። እንታይ ካልእ ትብል? የሕዲረያ ገለ ድዩ ኢልካ? ሓሳዊ በሎ ነቲ ከምኡ ዘለካ ሕራይ። ዋ፣ ዘይበልኩ ኩሉ ባዕልኺ ክትውድዮ ዘለኺ። ኢላ ዶ ይገርመካ? ፍቕሪ ደኣ ሓደጋ እንድዩ። መዓስ ተፍቅር፣ ኣበይ ተፍቅር፣ ንመን ተፍቅር፣ ኩሉ ሃንደበት እዩ ዝዓርኪ። ምሕዝነት ግን መሪጽካ ኢኻ ተምጽኦ። ዋ፣ ሄርስ ከመይ ገይራ እያ ነዛ ጓል ቀሪባታ? ኣየ ዳናይ ሽኮር። ጨውን መን ከሊእዋ? ብነብስኺ ደኣ ጸሊእክያ ኮንኪ እምበር። ኣነስ ዘይትብርሃኒ። ከምዚ ናይ ኣወዳት ኣነኒታ ገለ ዘለዋ ቃላት ዝስምዓኒ። ካብ ኣዋልድ እኮ ኣወዳት እዮም መሓዙታ ዝበዝሑ። ዋ፣ በቃ ንሰብ ተጸሊእካዮ ኩሉ ዘይናቱ ኢኻ ትቦ። እንታይ ከሎ ሓድሽ ነገር? ዳናይ ንኣርሴማ ከም ዝረኽባ ገይረ ነይረ። ዳናይ ከ ፈሊጡ ድዩ? እወ ፈሊጡ። እዋይ ንያት ተዋሪድኪ እንዲኺ ደኣ። ኣርእስታ እሞ ንገርኒ ክሪኣ እሞ ብድሕሪኡ ዲስካስ ንገብር። ኣርእስታ? እወ ኣርእስታ ንገርኒ። መፍቀሪተይ ዝተንከፈት ፊልም ግድን ክሪኣ ኣለኒ። እዋይ ኣርእስታስ ረሲዐዮ። እዋ ሕጂ ዶ ኣይኮንክን ርኢኽያ? ከመይ ጌርኪ ትርስዕያ? ሞባይልኪ ኣላ ድያ? እውይ ሶሪ ደምሲሰያ እየ። ደሓን በሊ እሱ ግደፍዮ። ተዋሳእቲ ከ በዓል መን እዮም? ኣይፈልጦምን እየ፣ ሓደሽቲ እዮም። ዋ ኒቱ እዚኣ ዳ ርኢኽያ ዶ ኣይኮንኪ? ሓሊምክያ ኢኺ፣ እዚኣ ናትኪ ፈጠራ እያ ምሽ? ዋ፣ እም? ኣታ ርእየያ እየ። ብዛዕባ ሕጸ ከ እንታይ ሓሲብኪ? ሕጸ? እወ፣ ምሽ ተዘራሪብና ኔርና? እንታይ እሞ ብዛዕባ ሕጸ? ለንቅነ ብጣዕሚ እንዲኺ ሕማቕ ደለኺ። ብዝኾነ እቲ ሕጸ ንመዓስ ንግበሮ? ሰናይ ሓወይ፣ በጃኻ ንጽናሕ፣ ቁሩብ ግዜ ንወስኽ። እዋ፣ ምሽ ተሰማሚዕና? ንምንታይ ኢና እሞ ግዜ ክንውስኽ? ንሕጸ ዝህወኽ የብልናን። ንእሽተይ ግዜ ንወስኽ። ንምንታይ ኢና እሞ ሕራይ ግዜ ንውስኽ ዘለና? ንኣሽቱ እንዲና ዘለና፣ እንታይ ዘህወኽ ኣለና? ንኣሽቱ ምዃናስ ሕጂ ተረዲእኪ? ንምንታይ ግን ዘውጻእናዮ መደብ ኩሉ ፋሕፋሕ ተብልዮ ኣለኺ? ሰናይ ካልእ ኣይኣኽለን እንተጨነቐኒ በጃኻ። ኣረ ዓርከይ፣ እንታይ እቲ ዝበልካና ሓድሽ? እንታይ መሲልካ ዳናይ ዓርከይ፣ ምስ ንያት ተዘራሪብና ኣለና። ንሳ ክትነግሮ ከዓ ወሲና ኣለና። እዛ ጉዳይ ደኣ መወዳእትኡ ናባይ ተጠምጢማ። ሰናይ እንታይ ክስምዖ እዩ እንድዒ? ኩሉ ነገር ናባኻ እዩ ወዲቑ ዘሎ ዝዓርከይ። በጃኻ ቀስ ጌርካ ኣእምኖ። እታ እንኮ ዘላትና ዕድል እዚኣ ጥራይ እያ። ሰናይ ንንያት ኣዝዩ እዩ ዘፍቅራ። ምስቲ ዘፍቅራ ርኢኻ ብጣዕሚ ክኸብዶ እዩ። ምስ ነገርካዮ በቃ ከመይ ኢለ ገጹ ከም ድርኢ እኮ እዩ ሓርቢትኒ ዘሎ። ኣየ ሰባት ኢሎምና። ክንጋገ ከለና ዘይሓፈርናስ ንጌጋና ሰባት ከይፈልጥዎ ክንሓፍር። ሰባት ከይፈልጥዎ ገለ እዩ ዘሕፍረካ እምበር ካልእ እሞ እንታይ? እንታይ ይብለካ ኣለኹ መሲልካ? ክንጋገ ከለና ዘይሓፈርናስ፣ ሰባት ንጌጋና እንድሕር ፈሊጦሞ ኣብዛ ጽፍርና ክንኣቱ ንደሊ። ከመይ ደኣ ክኸውን ደልያ? ከመይስ ክኸውን ነይሩ? ክንጋገ ከለና ሕልናና ከፍርሓና ነይሩ። ብሕልናና ግን ኣይንግዛእን ኢና። ክብርና ግን ጉዳም እዩ ከፍርሓና። ከመይ ማለትካ እዩ? ዝገበርና ጌርና ሕልናና ኣይወቕሰናን እዩ። ብኽብርና ኣዚና ስለ እንግደስ ግን፣ ሰባት ንጉድለትና ከይፈልጥዎ ኣዚና ንሓምም። እስኻ ሕጅስ በዚ ዝገበርካዮ ጌጋ ከይሰንበድካስ፣ ሰናይ ንኸይፈልጠካ ግን ሰንቢድካ። ማራ ዶ ለቢምካ ዝዓርከይ? ዘይጉዳይካ ማራ እንድዩ ለቢመካ። ስማዕ እንዶ ክሓተካ ዳኒ ዓርከይ። ከመይ ቺት ጌርካ ትፈልጥ ዶ? በፍጽም ኣይሓስቦን ከማን። ኣነ ነፍቃሪተይ እምነት ኣጉዲለ ከምባዕ ኣይደልን እየ። እንድዕሉ ያኽ። ኣታ እዘን ናይ ሎሚ ኣዋልድ ከኣ ማራ እንድየን ጸቢቐን። ምሽ ኣለካ ከምዚ ንኽትጋገስ መመሊሰን ይዕድማኻ። እንታይ እሞ እዚ? ንሰን እንዳጸበቓ ከዳ፣ ንስኻ ከኣ እምነትካ እንዳሓየልካ ትኸይድ። ንጽባቐ ምስ ምግጋይ ኣይተተኣሳስሮ። ብዙሓንቲ ጓል ኣብ ገለ ዓይነት ፍቕሪ ከለኻስ፣ ገሊአን ኣዋልድ ከኣ ኣፍቃሪትካ ረሲዕካ ምስአን ቺት ከም ትገብር ገብራ። ገሊኦም ኣወዳት ኣለዉ ከምሽ ምስዘን ጽቡቓት ወይ ከኣ እዘን ሞዴላት ኣዋልድ ዝምርዓዉ። ደሓር ግን ነታ ሞዴሊስት ኣብ ገዝኦም ኣቐሚጦም ነብሶም ምስ ሓንቲ ተራ ጓል ኣብ ጌጋ ረኸብዋ። ስለዚ ኣሬ ዓርከይ ምግጋይ ምስ ጽባቐ ኣይተተሓሕዞ። ክሓተካ እንዶ ዝዓርከይ። ከመይ ሰናይሲ ይቕረ ዝብለለይ ዶ መስለካ? እንድዒ ብሕጂ ኢና ክንሪኦ። ንንያትከ ይቕረ ብለላ ዶ ኸውን? ዋእ እዚኣ እውን ብሕጂ ኢና ክንሪኦ። ዳኒ ዓርከይ በጃኻ እዚኣ ጥራይ ከም ገለ ጌርካ ንሰናይ እምነለይ እምበር ድሕሪ ሕጂ ይጋገን እየ፣ ፈጺመ ይጋገን እየ። ኩሉ ኣብ ሰናይ እዩ ዝምርኮስ። ተስፋ ገብር ብኽፉት ልቢ ክቕበለና። ክስዕማ ከለኹ እኮ ከምዚ ኣብ ፍቕሪ ዘለና ኣፍቃሪተይ ኮይና እያ ተሰሚዓትኒ። I love you እውን እኮ ኢለ እየ። ኩሉ ነገር ካብ ቀረባ ኢኻ ንስኻ። ከመይ ጌርካ I love you ትብላ? እንደ እቲ ባህገይ ዶ ከምኡ ኮይኑ ኸውን? ኣረ ዓርከይ፣ ባህግኻ ከምኡ እንተኾይኑ ምስ ኣርሴማ ግበሮ። ንያት ግን ናታ ዓርኪ ኣለዋ። ናብታ እሾኽካ ኪድ ዝዓርከይ። ሄርሜላ ከመይ? ዳናይ ወዲ። ይገርመኪ ምሽ? ሃንደበት ተራኺብና። እንተዘይተቋጺርካ ደኣ ሃንደበት ኢኻ ክትራኸብ እምበር እንታይ ደኣ? ጠፊእካ ማለት ድዩ? ኦይ፣ ከም ድሌካ ሕሰቦ። ብጣዕሚ እንድያ ኣብኒ ያኽ። ክድውለልኪ ክብል ምሽ ገለ ሒዘኒ። እሞ ልብኻ ይኣዘዘና ኣሎ ማለት እዩ። ከምኡ ዘይኮነስ ግን ግዜ ከኣ ስኢነ፣ ስኢነ ገልጠምጠም እብል ኣለኹ። ስራሕ ጀሚርካ ዲኻ? ኣይጀመርኩን። እታ ትፈልጥያ ድኳን እያ። እንታይ ደኣ? ናይ ሰናይን ናይ ንያትን ጉዳይ እንድዩ ሒዝኒ ዘሎ። ብዛዕባኦም ክሓስብ ድቃስ ኣብዩኒ። በዓል ንያት ተኾይኖም ድዮም? በቲ ንያትን ኣሮንን ዘጋጠመ ጉዳይ ከይባእሱ ኢለ እጽዕር ኣለኹ። እንታይ ኢኻ ክትገብር ማለት እዩ? ነቲ ዘጋጠመ ኩሉ ከኣ ንሰናይ ባዕለይ ክነግሮ እየ። ኢላ ምንጋር። ስለምንታይ ንሰናይ ክትነግሮ ትደሊ ኣለኻ? ምስ ታራ ኣይምሓሸን? ኣርሴማ መሓዛ ከይቀደመትኒ ከላ ባዕለይ ክነግሮ ኣለኒ። ብመገዳ እንድሕር ሰሚዐ ነገራት ክኸብዱ ይኽእሉ እዮም። ስለዚ ቀስ ኢለ ባዕለይ ክረድኦ ኣለኒ። ዝብለካሲ ንምንታይ ምንጋር ምስታር ዶ ኣይሓይሽን? ምስታርን ስቕን ደኣ እኮ ቅደም እዩ ነይሩ። ናይ ኩሉ ጠንቂ ከኣ እስኺ ኢኺ። እስኺ ንኣርሴማ ተዘይትነግርያ ነይርኪ እዚ ኩሉ ኣይምመጸን ነይሩ። ኣነ እኮ ኣሮን ናይ ብሓቂ የፍቅራ ድዩ ኣየፍቅራን ንኸተረጋግጽ ኢለ እየ ነጊረያ። ኣብ ከምዚ ክበጽሕ ኢለ ከይሓሰብኩን። እሞ ሓሲብኪ ክትገብርዮ ነይርኪ። ከይሓሰብካ ትገብሮ ነገር ክሳዕ ክንደይ ዋጋ ከም ዘኽፍለካ ርእዮ። ኦ፣ እዚ ሕማምካ ረስኒ። ኣታ ዳናይ፣ ስለምንታይ ኢኻ ኣብ ዘይጉዳይካ ትኣቱ ዘለኻ? ጉዳዮም ባዕሎም ክፈትሑ ዘይትገድፎም? ሄርሜላ፣ ጉዳይና ከይንገብር እኮ ንስኺ ፋሕ ዘበልኪ ክንጥርንፍ ኢና ኮለል ንብል ዘለና። ኣይትሓዘለይ ኣታ ዳናይ። ንዓኺ ደኣ ከመይ ገይረ ክሕዘልኪ? ሄሪ፣ ንስኺ እኮ ኮነ ኢልኪ ክትገብርዮ ከም ዘይትኽእሊ ፍሉጥ ነገር እዩ። ነዚ ኩሉ ፋሕ ዘበለት ከኣ ኣርሴማ እያ። እንታይ ደኣ ኣሎ ከዚ ቃላትካ ከም ናይ ቀደም ኮይኑ? ኦሆ፣ ከመይ ናይ ቀደም ማለት? ንዓኺ ደኣ ከመይ ገይረ ክሕዘልኪ ኢልካኒ? ሃንደበት ናይ ቀደም ዳናይ ተቐይርካ። ሓቂ ድየ? ናይ ብሓቂ? እንታይ? ዋይ፣ ዳናይ ብድሕረይ ጥዒሙካ? ይሄ ንዓኺ ጥዒሙኪ ድዩ? ኣነ ደኣ እንታይ ይመስል? ዝጠዓመኒ ወይስ ዘይጠዓመኒ? ንስኺ ደኣ ጥዒሙኪ እምበር፣ ሲንግል ምዃን ከመይ ረኺብክዮ እሞ? ሲንግል ምዃን ደኣ ጥዑም እዩ። ብዛዕባ ነብስኻ ጥራሕ ኢኻ ትሓስብ። ብዙሕ ትርፊ ግዜ ኣለካ። ምስ ቤተሰብካ ብዙሕ ግዜ ተሕልፍ፣ ምስ መሓዙትካ ንክትዘናጋዕ ብዙሕ ግዜ ኣለካ። ጥዑም እዩ ማለት እዩ። እዋእ፣ እሞ ሲንግል ምዃን ኣይጸላእክዮን? መን ኢሉካ? እዚ ክዝርዝረልካ ዝጸናሕኩ እኮ ነቲ ሲንግል ጠቕላላ ዘየፍቀረ እዩ። ነቲ እንዳፍቀረ ሲንግል ዝኾነ ግን ማራ ከባድ እዩ። ሕጂ ስኺ ካብ መኖም ኢኺ? ኣንታ ከይትስስዕ። ኩሉ ነገር ብሓንሳብ ክትፈልጦ ትደሊ? ቅድም ቆጺርካ ሻሂ እንዳስተኻ እሞ ሕተተኒ ሽዑ ይመልሰልካ። ደሓን፣ ቅድም እዛ ናይ በዓል ሰናይ ጉዳይ እሞ ክንውድእ፣ ደሓር ብዙሕ ንዘራረቦ ነገር ኣሎ። ጉዳይ ናይ ካልእ ሰብ ከመይ ኢሉ ልዕሊ ጉዳይና ዝስራዕ? ሄሪ፣ መሓዙትናን ኣዕሩኽትናን ክንሕግዝ ኣለና። ምክንያቱ ጓል ሓትነኺ ኣይኮነትን እላ። ንጓል ሓትነኺ ምሕጋዝ እንታይ ነውሪ ኣለዎ? ኪድ ሓሳዊ፣ ንዓርክኻ ቀዳምነት ክትህብ ኢልካ እምበር። ህዋ፣ ኩሉ ሓደ ሓደ ኣካል እንድዮም። ሰናይ ማለት ንያት ማለት እዩ። ካበይ ኢኻ ኣምጺኻዮ እዚ ዘረባ? ከይተመርዓኻ ሓደ ኣካል ክትከውን ኣይትኽእልን ኢኻ። መርዓ እዩ ሓደ ኣካል ዝገብረካ። ኦይ፣ መካበዲት። ንስኻ እንታይ ኢኻ ኮንካ? ኣርሴማ፣ ንሕና እኮ ቆልዑ ኣይኮናን ሕጂ። በጃኺ እዚ ስራሕ ቆልዑ ንግደፎ። ኣታ ብናይ መን ፍቓድ ኢኻ ኢደይ ሒዝካን ዘለኻ? ከም ዝሓተካ ትፈልጥ ዶ? ነቲ ስለምንታይ ብዘይ ፍቓዳ ኢዳ ሒዝካ ደው ተብላ ዝብል፣ ኣነ ኸኣ ብዘይ ፍቓደይ ልበይ ሒዛታ ከይዳ ምበልኩ ነይረ። ዋእ! ኣታ ኣሮን፣ ንስኻ ደኣ መስተ ሰቲኻ ትበኪ ሰብ ደይኮንካ፣ ከመይ ጌርካ ንፖሊስ ከምኡ ክትብሎ? ማራ ኢኻ መስሓቕ ወድኻ። ኣርሱ፣ ይኣኽለና እንዶ ዝህልኽን ባእስን። በጃኺ ግዜናን ሓይልናን ኣብ ከንቱ ኣይነሕልፎ። ሓይልና ፍቕሪ ነውዕሎ። ምሽ ዶ? ናይታ ንወድእ ዝበልኩኻ ንሳ ዲኻ ተመላልሳ ዘለኻ? ኣየ ኣሮን ወዲ ሸው፣ ንመን ዲኻ ሓሪፍ ክትኮነሉ? ኣርሱ፣ ኣነ ናይ ልበይ የፍቅረኪ እየ። ድላይኪ ክኽሕስ ከኣ ድሉው እየ። ኣነ ኣባኹም ዝነበረኒ ኩሉ እምነት ተጸንቂቑ እዩ። ኩላትኩም ሓደ ኢኹም። በቃ ብሓሶት የፍቅረኪ እየ ክትብሉስ ኩላትኩም ኣይትጽገሙን ኢኹም። ኣርሱ፣ ኣነ እኮ ናይ ብልበይ እየ ዘፍቅረኪ። ካብታ ትገድፍኒ ኣትሒዘ ክሳዕ ሕጂ እኮ ኣብ ኣሰርኪ ተረፍኩ። ኣሮን ሓሳዊ ኢኻ። ናይ ንያት ፍቕሪ ኣይወጸልካን ዘሎ። ንዓይ መጻንሒ ኢኻ ትጥቀመለይ ምሽ? ንምንታይ ነብስኺ ተዋርዲ ኣለኺ? ስለምንታይ ኢኺ ናይ ድኹማት ኣተሓሳስባ ትሓስቢ? ኣላ ንስኻ፣ ኣነ ደኣ ኣርሴማ እኮ እየ። ምሽ ነብሰይ ከውድቕ፣ ከይሕተተለይ፣ ኣወዳት ከዋድቕ እየ ዝውዕል ዘለኹ። ብዙሓት ኣወዳት ኣብ ፍቕሪ ምውዳቕ እሞ ናይ ሓያላት ሰባት ባህሪ ዶ ኣይኮነን? ምስቲ ናተይ ትብልዮ ሰብ ምስኡ ብፍቕሪ ክትወድቂ ሓያል ሰብ ደብለኪ። እታ ንያት ንዓኻ ነቲ ሰናይ ብፍቕሪ ዘብዘብ ስለ ተብለኩም ደላ ደይኮንካን ተተሓቢእካ ትስዕማ ዘለኻ? ኣሮን፣ ትገብሮን ትብሎን በበይኑ ይኾን ኣሎ። ኣርሱ፣ ኣነ ምስ ንያት ዋላ ሓንቲ ርክብ ዝበሃል የብለይን። እቲ ጌጋ ከኣ ናይ ሓንቲ መዓልቲ ርክብ እያ። ኣታ ኣብቲ ኣጋጣሚ ሰብ ርኢኩም እምበር፣ ተቓሊዕኩም እምበር፣ ብድሕሬና ሰብ ኣብ ዘይብሉ እንታይ ትገብሩ እንታይ ንፈልጥ ኢና ንሕና? ዋእ፣ በጃኺ ኣርሱ፣ ትዛረብዮ ዘለኺ ዘረባ ፍለጢ። ዋእ፣ ኣነ ንንያት ብዘይካ ኣብቲ ግብጃ ኣብ ዝኾነ ይኹን ቦታ ተራኺብና ከማን ኣይንፈልጥን ኢና። ኣነ ካብ ልበይ እንድየ ደፍቅረኪ ኣርሱ፣ ግን ፕሊስ፣ በጃኺ ስነ ስርዓት ግበሪ። ኣሮን ከኣ ስርዓት ክትምህር መወዳእታ ዘመን ኣኺሉ እምበር። ነብስኻ ትፈልጣ ዶ? እወ እፈልጣ። ጽቡቕ ገይረ እፈልጣ። ኣሮን ደኣ ከፍቅር ዘይበቅቕ፣ ይቕረ ክብል ዘይሓፍር፣ ካብ ባእሲ ኸኣ ዝሃድም። ኣጉዲልካ ኣላ። ምስ ናይ ዓርኩ ኣፍቃሪት ኣብ ግብጃ ነውሪ ዝሰርሕ ከኣ ወሲኻላ። ኣርሱ፣ ክሳብ መዓስ ኢና ክንተሃላለኽ ኣነን ንስኽን? ኣነ ብገዛእ ፍቓደይ በቃ ተሳዒረ እብል ኣለኹ። ህልኽን ንሕና ምፍዳይን እኮ ትርጉም ኣልቦ እዩ። በጃኺ፣ ስቕ ኢልና እንዶ ፍቕርና ነዕቢ። እንካ እንዶ ስምዓኒ፣ እዘን ጥዑማት ናይ ለባማት ቃላት ገለስ መን እዩ ዘስተምህረኩም ዘሎ? እቲ ደኣ ናይካ እምበር መጺኡ ንዓይ ክመኽረኒ። ንስኻ ኢኻ ልኢኽካዮ ምሽ? ንምትዕራቕን ንፍቕርን ተተላእኸ እሞ እንታይ ጸገም ኣለዎ? ወኣነ፣ እታ ምስ ኣሮን ድየ ዝዛረብ ዘለኹ? እወ ኣሮን። እስኻ ብዛዕባ ሓጢኣት ክትዛረብ ሞራል ትበሃል የብልካን። መጀመርታ ሓጢኣት ከይትገብር እሞ ፍራሕ። ዋ፣ ናትካ ግብሪ ደይኮነ ኣብዚ ኩሉ ኢትና ዘሎ? ናተይ ኣይኮነን። ናይ መን ደኣ ናተይ? እወ ናትኪ። ዋ፣ ኣነ እኮ ተጋግየ ኢለ ተናሲሐ። እስኺ ግን ሕነ ክትፈድዪ ኢልኪ ነገራት ኣባላሺኺዮም። ኣርሱ፣ ልዕሊ ናተይ ናይ ንያትን ጌጋ እኮ ናትኪ ህልኽ እዩ ኣብ ሽግር ኣእቲና ዘሎ። ናይ ብሓቂ ምንሳሕ እንድሕር ኮይኑ፣ ቅድም እቲ ኩሉ ግብሪ ሰናይ ክፈልጦ ኣለዎ። ሰናይ ከዓ ክነግሮ እየ። ኣርሱ፣ ዋ፣ በጃኺ፣ በጃኺ ህድእ በሊ። ኦ፣ ከይደ። ክንድዚ ግዜ ከማን ምስ ወዲ ኣብ ጎደና ክረአ ድሌት የብለይን። ጽባሕ ክንራኸብ ዝነግረካ ኣለካ ምስ በልካኒ ከይደቀስኩ ተሻቒለ እየ ሓዲረ። ዋይ ዝዓርከይ እሞ ሸርሺረካ። ግድን ክንራኸብ ስለ ዘለና እየ። ካልእ መደብ ከይትሕዝ ኢለ። ክላእ መደብ ደኣ ኣይነበረንን። ምስ ንያት እየ ተቋጺረ ነይረ። ደሓን ንያት ከኣ ድሓር ረኽባ ጸገም የብሉን። ሰናይ ዓርከይ፣ ኣብ ህይወትካ ክንደይ ግዜ ኣፍቂርካ ኣለኻ? ዋ፣ ይሂ ደኣ ሃንደበት ናይ ፍቕሪ ሕቶ። ደሓን ዲኻ? ኖ፣ ኖ፣ ምዕላል ክኾነና ኢለ እየ። ክንደይ ግዜ ኣፍቂርካ ኣለኻ? ብሰንኪ ንእስነት በሎ። ብሰንኪ ዓርኪ ዓርክኻ ምስ ብዙሓት ወጺና ኢና። ምስ ክንደይ እሞ ዘይወጻኹ። ኣብ ፍቕሪ መጺኻ ሓንሳብ እንድየ ኣፍቂረ፣ ንንያት ጥራይ ከኣ ኣፍቂረ። ቅድሚ ንያት ኣየፍቀርኩን፣ ድሕሪኣ ከኣ ወላ ሓንቲ ከፍቅር ኣይክእልን እየ። ኦኬ፣ ሕራይ። ኣብ ፍቕሪ ክሳብ ክንደይ መስዋእቲ ክትከፍል ድሉው ኢኻ? ልዕሊ ንያት ስለ ዘይብለይ፣ ኩሉ መስዋእቲ ክኸፍል ድሉው እየ። ኣብ ፍቕሪ ንዘጋጥም ዝኾነ ሓርጎጽጎጽ ንኽትፈትሖ ኸ ክሳብ ክንደይ ተጻዋርነት ኣለካ? ለማጽ ጉዕዞ ዝበሃል ኣብ ህይወት የለን። ዘጋጠመ ሽግር ብልዝብ ክፈትሖ እየ ዝደሊ። እዋይ ስምቻ ዓርኪ። ኣብ እምነትከ ከመይ ኢኻ? ከመይ ማለትከ? ትኣምና ዶ ነፍቃሪትካ? ዳኒ ሓወይ፣ ኣንፈት ዘረባኻ ግን ሒዘዮ ኣለኹ። እንታይ ኢኻ ክትብል ደሊኻ? ኖ፣ ኖ። ግን ከም ኣዕሩኽ ክንበሃሃሎ ዘለና ኣርእስቲ እዩ። ንስኻ እውን ንዓይ ኬፍ ድሃበካ ክትሓተኒ ትኽእል ኢኻ። ንንያት ይኣምና እየ። ባዕላ እንተዘይነጊራትኒ ኣበይ ውዒልኪ ኣበይ ኣምሲኺ ይብላኒ። ንስኻ ደኣ ከምዞም ስልጡናት ኣፍቀርቲ እንዲኻ። ንሳ ደኣ እንታይ ድያ ትብል? ኣወዳት ሓበሻ ሳክት ኢኹም። ሓንሳብ ላቲናውያን፣ ሓንሳብ ህንዳውያን ኮይንና ኢና ነፍቅረኩም ዶ? ገለ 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 እያ ትብል። ዋይ ዝዓርከይ፣ ንዓኻ ብምርካባ ኣዝያ ዕድለኛ እያ። ናይ ሎሚ ኣፍቀርቲ እኮ ኣፍቀርቶም ብምቁጽጻር እዮም ዝልለዩ። ትፈልጥ ዝዓርከይ፣ ክሳብ መጻናጸኒ ኣፕሊኬሽን ናብ ሞባይለን ጽዒኖም እኮ እዮም ዝስልዩ ዘለዉ። መሓዙታ መብዛሕትኦም ኣወዳት እዮም። ኣነ ግን ይኣምና እየ። ሓንቲ መዓልቲ እውን ትኹን ብኣ ተጠራጢረ ኣይፈልጥን። ዋይ ሰናይ ዓርከይ፣ ኣነ ብጣዕሚ ፈትየካ። ኩላትና እኮ ኢና ከማኻ ክንከውን ነይርና። መብዛሕትኡ ግዜ ምስቶም ዝበዝሑ መሓዙታ ኣወዳት ክለብ ክትከይድ ከላ ኣነ ቀሲነ እየ ዝድቅስ። እንድዒ በጃኻ ኢለካ። ከም በዓል ንዩት ኣፍቀርቲ ብምርካብና ብጣዕሚ ኢና ዕድለኛታት። ኖ፣ ንሳ እምበር ዕድለኛ ዝዓርከይ ንዓኻ ምርካባ። ካብ ኩሉ ንስኻ ኣብ ፍቕሪ እሙን ኢኻ። ዳኒ ዓርከይ፣ ከምቲ ንሳ እምንቲ ዝኾነትለይ፣ ኣነ ኸኣ ልክዕ እሙን ክኾነላ እየ ዝደሊ። ንያት እኮ ናይ ፍቕሪ መምህር እኮ እያ። ኣራይ፣ ኣብዚስ ርኢናዮ ኣለና። ንዝበደለካ ይቕረ ምባልከ ከመይ ኢኻ? ከመይ ዝበደለኒ? ንኣብነት፣ ንያት ተትብድለካስ ይቕረ ምበልካላ ዶ? ዳኒ፣ ሕማቕ ኣይትመነ በጃኻ ኢለካ፣ ንዓይ ኑቲ ትብድለኒ እያ። ሰናይ ዓርከይ፣ ሎሚ ምስ ነብሰይ ብዙሕ ተሟጊተ እየ መጺአካ። ብዛዕባ ሓደ ምስጢር ከዕልለካ እየ መጺአ። ናይ ምንታይ ምስጢር? እንታይ እዩ? እንታይ መሲልካ ሰናይ ዓርከይ? ብምንታይ ክጅምረልካ እየ ወደይ? ኣሮንን ንያትን ቅድሚ ሕጂ ፍቑራት እዮም ነይሮም። እንታይ? መን ኣሮን? ኣሮን ዓርክና። ዋ፣ ኣሮንስ ምስ ንያተይ? እወ። ዋ፣ ዳኒ እንታይ ኢኻ ትብል ዘለኻ? ሰናይ ዓርከይ፣ እወ ፍቑራት ነይሮም። ግን ቅድሚ ፍቕሪ ምጅማርኩም ንስኹም እዩ። እዚ ወላ ሓደ ጸገም ኣይነበሮን። ብቐዳማይ ኣብቲ ኣኒቨርሳሪ ምስ ተራኸቡ ግን፣ ዋይ እሞ ምስ ተራኸቡ? ሰናይ ዓርከይ እንታይ መሲልካ? ብፍላጥ ኣይኮኑን፣ ግን ንእሽተይ ተጋግዮም ኣለዉ። ማለት ሰናይ ዓርከይ ተሰዓዒሞም ኣለዉ። እንታይ? ቤበይ። ስቕ በሊ ሓሳዊት። ኤሂ፣ እንታይ ኮንካ? ባዕልኺ ትፈልጢ። ኤሂ፣ እንታይ ኮይንና ዲና? ንያት፣ ክንዲ ዝኣመንኩ ክንዲ ዘፍቀርኩ ድዩ? ማለት ፍቕሪ እዚ ኮይኑ? ኣታ ሰናይ ሓወይ፣ እንታይ እየ ገይረ ንገረኒ እንዶ። ንያት፣ ብደወይ ቀቲልክኒ። ከምዚ ድዩ እምነተይ? ዘፍቀረ ከምዚ መኽሰቡ? ዋ፣ እንታይ ኢኻ ሰሚዕካ? እንታይ እዮም ኢሎምኻ? ኣብቲ ንዓኺ ከሐጉስ ኢለ ዝገበርኩ ኣኒቨርሳርስ ምስ ዓርከይ ክትጻወቲ ሓዲርኪ? ንያት፣ ኣነ ንዓኺ እንታይ በዲለኪ? ንኣሮን እንታይ በዲለ የርእየና? በጃኺ መልስለይ። እንታይ ገይረኪ? ጉድለተይ እንታይ እዩ ንገርኒ። ሰናይ በዲለካ እየ ትሓዘለይ። ጌጋ መዓልቲ ውዒለ። ኣብ ኣኒቨርሳርስ ከምዚ ክትገብርኒ? ንዓይ እኮ እዚ ክልተ ሞት እዩ ትፈልጢ? ሰብ ኣኪበ ከሐጉሰኪ ዝሓሰብክዎስ ሰብ ኣኪብኪ ከተዋርድኒ? ሰናይ፣ ኣነ በደለኛ እየ። በጃኻ ጽፍዓኒ፣ ህረመኒ፣ ኩሉ ቅቡል እየ። ደስ ዝበለካ ግበረኒ። ንያት፣ ልበይ ኣቑሲልክያ። ኣነ ብጀካ ንዓኺ ምፍቃር ካልእ እንታይ ዝፈልጦ ኣለኒ ድዩ? ንያት፣ ኣነ ከምዚ ካባኺ ኣይተጸበኹን። ኩሉ ናይ ኣጋጣሚ እዩ። በቃ ፈሊጠ ዝገበርኩ ኣይኮኑን። ናይ ኣጋጣሚ እዩ። ኣታ ቤበይ። ኪዲ ጠላም። ከምቲ ልበይ ዝሰበርክዮ ልብኺ ተሰበር ኢለ ይረግመክኒ። ሓራይ? ሰናይ። እናናኒነይ ላላሊለይ ላሊላይ ላላለይ ላሊላሊለይ ላሊለይ ላሊላሊላነይ ላላላና ሊሎ ላላይ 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 ላላይ። ዋ፣ ኒቶ፣ እስኪ እንታይ ኮንክ ኣለኻ? ዓይንኻ በርበረ መሲሉ ኣሎ። ሙሉእ ለይቲ ክበኪ ሓዲረ። ኢ፣ እንታይ ተረኺቡ? ኣነ ንስኻን ከለና ዶ ጽቡቕ ኣሎ እዩ? ግብርና ዋጋ ክፍለና ኣሎ። እንታይ ኣሎ ድዩ ሓድሽ? ዳናይ ንሰናይ ነጊርዎ ኣሎ። እንታይ ይዛረብ ኣሎ? እሞ እንታይ ደኣ ኢሉ ሰናይ? እንታይ ክብል ትጽበ? ጠላም ኢሉኒ ከይዱ። ክላእ፣ ሕጂ ነገር ተባላሽያ። ባዕ፣ ተጣዒስካ በቃ ዘይምለስ ጌጋ ፈጺምና። ኣሮን፣ ኣነ ብዘይ ሰናይ ክነብር ኣይክእልን እየ። ሰናይ ናይ ሕልመይን ናይ ጋህደይን ወዲ እዩ። ድሮ ብርሃን ህይወተይ ክጽልምተኒ ጀሚሩ ኣሎ። ኒቱ፣ ከሎ ጌና ባይ ትሰዓሪ፣ ንህይወት ቀልጢፍኪ ኢድኪ ትሃብላ። ክሳብ ሞት መጺኣ ትወስደካ ምቅላስ ጥራይ። ኣነ ደኣ ብህይወት ከለኹ እንድየ ሞይተ። ፍቕሪ ዝሰኣነት ልቢ እንታይ ዶ ትንፋስ ኣለዋ እዩ? ከሎ ጌና ባ ተስፋ ኣይትቑረጺ። ጥራይ ነቲ ትልኽ ዝብል ዘሎ ፍቕርኹም ከመይ ገይሩ ናብ ንቡር ከም ዝምለስ ሕሰቢ። ከመይ ጌርና ኣታ ኣሮን? ከመይ ጌርና? ንሕና ኣብ ምዕናው፣ ኣብ ምብኣስ፣ ኣብ ምፍራስ ኢና ነፊዕና ዘለና። ብኽፉት ልቢ ተተበጊስካ ደኣ እሞ ትልኽ ዝብል ዘሎ ፍቕሪ ኣይኮነን፣ ዋላ እውን ዝሞተ ፍቕሪ ክትመልስ ትኽእል ኢኻ። ሕራይ ኣረይ፣ እዚ ቃላትካ ክንደይ ክጥዕም እዩ። ገለ ተስፋ እምበር ዘሪእካለይ። ንኣብ ጸገም ዘሎ እኮ ንእሽተይ ተስፋ እያ ትኣኽሎ። ኣጆኺ፣ ክሳብ መወዳእታ ክንቃለስ ኢና። ኣሮን ግን ጥዑይ ሰብ ኢኻ። ትሕሽዮ። ብኸመይ ደኣ ከምኡ ኢልክኒ? ኣነ ንስኻን እኮ ፍቑራት ዝነበርና ኢና። ግን ከም መሓዙት ጽቡቕ ነዕልል ኣለና። ከማና ሰብ ይህሉ ኢልካ ትሓስብ? ፍቑራት ኔርካ እኮ ክትፈላለ ትኽእል ኢኻ። ግን ክትበኣስ የብልካን። ዘይምፍቓር ከጋጥም ይኽእል እዩ። ኣይተፋቐርካን ማለት ግን ብኡሳት ኢኻ ማለት ኣይኮነን። ኣሬ፣ ብሱል ሰብ ኢኻ። ኣነ ገዲፈካ ኣይጸላእካንን። ኣርሴማ ገዲፋትካ እስካዕ ሕጂ ኸኣ ተፍቅራ ኣለኻ። እንታይ ደኣ እሞ ትምኒቱ? እዚ ግዜ እዚ ተፋቒርካ ተሓሊፍካዮ ጥራይ ጽቡቕ። ክንበኣስ ከለና ኸኣ ዓቐኑ ክንሕልወሉ ኣለና። ናብ ዲቕ ዝበለ ጽልኢ ከይንሰግር፣ ክንኮራረ ከለና ጽባሕ ንግሆ ከም ንተዓረቕ ሓሲብና ንበኣስ። ምኽንያቱ ባእሲ እኮ ዕሽነት እዩ። ኣብ ዕሽነት ከኣ ተውጽኦ ቃላት ስለ ዘይትቆጻጸሮ ምጥንቃቕ የድሊ እዩ። ነንሕድሕድና ኣክንዲ ንደጋገፍ መመሊስና ክንተሃላለኽ ንውዕል። ኣብ ምድግጋፍ ዘሎ መቐረት እኮ ወላ ሓንቲ መወዳድርቲ እኳ ኣይደልን። ዝበደለና ሰብ ኣብ ክንዲ ይቕሬታ ብዓይኒ ጽልኢ ጥራሕ ኢና ንጥምቶ። እንታይ ድዩ መሲልኪ? ከምዚ ኮነ ኢሉ እዩ በዲልና ኢልና ስለ ንሓስብ እኮ እዩ። ካብ ኮነ ኢሉ ድጋገ ግን ሰኣን ምምዝዛን ድጋገ በዝሕ። ኣነን ንስኻን በደለኛታት ኢና። ኣብ ቅድሚ ሰናይ ከኣ እሞ ዓቢ ጥፍኣት ኢና ኣጥፊእና። ግን ኮነ ኢልና ንሰናይ ክንብድል ኣይኮናን ተበጊስና። ስምዒትና ስለ ዝደፋፍኣና ኢና። ልክዕ ኣለኺ። ብስምዒት ንግዛእ፣ ግዙኣት ናይ ጌጋና ንኾን ኣለና በቃ። ስለምንታይ ግን ብስምዒት ክንድዚ ንግዛእ? ማለትስ እንታይ ጸገምና? ብስለት ዘይምህላው እዩ። ለባማት ኣይኮንናን። ኣነ ንነብሰይ ምስ ማማ ከወዳድራ ከለኹ ይሓፍር እየ። ማማ እኮ ወላ ነታ ትኽደና ሽፎን ክትመርጻ ሓሲባ እያ ትለብሳ። ደሓን፣ ምስ ግዜ ከኣ ንለወጥ ንኸውን እንታይ ደኣ። ናይ ግዜ ኣይኮነን። ማማ እኮ ንዓይ ክንደይ ከላ እያ ወሊዳትኒ። ስቲል ናው ኣብ ገዛና እስካዕ ሕጂ ግን ኣነ ከም ቆልዓ እየ ዝረአ። ምስ ንያት ተራኺብና ኔርና። ኣሮን፣ ክሳብ ኩሉ ዝሃድእ እስኻ ምስ ንያት ምርኻብ ኣየድልየካን። ከምዚ ብኻልእ ገለ ዶ የጠርጥረና? እዋእ፣ ብሓንሳብ ከለኹም ሰናይ ተሪእኩምከ? ነገር እኮ ካብ ዝኸፍእ ናብ ዝበኣሰ እዩ ክኸይድ። በጃኻ ብሓንሳብ ኣይትውጽኡ። እወ፣ ሓቅኻ ኢኻ። ግን ከኣ እንታይ እሞ ክንገብር? ነቲ ጉዳይ ክንፈትሖ ተኾይንና ግድን ክንራኸብ እዩ ዘለና። ፈጺሙ ክርእየኩም የብሉን። ንሱ ሕማቕ ስለ ዘሎ ኣብ ልዕሌኹም ጌጋ ክፍጽም ይኽእል እዩ። ከምኡስ ሓቅኻ፣ ምጥንቃቕ ከድሊ። ንያት ደኣ እንታይ ኢላትካ? ሕማቕ ኣላ እታ ቆልዓ። ጠላም ኢልዋ ከይዱ። ዳናይ ዓርከይ፣ ከመይ ጌርካ ደኣ ነጊርካዮ? ኣነ ደኣ ቀስ ገይረ ግዝያዊ ጌጋ ምዃኑ እየ ረዲኤዮ። ንሱ ክሓርቕ ምዃኑ ከኣ ፍሉጥ ነገር እዩ። ኣታ ዳናይ ዓርከይ፣ እዛ ቆልዓ ማራ ሕማቕ ኣላ። በጃኻ ካልኣይ ግዜ ርኸቦ። ከምዚ ብዘይ ሰናይ ክትነብር ትኽእል ኣይመስለንን ዘሎ። የፍቅራ እዩ። ንሱ ዋላ ንሓንቲ መዓልቲ ከይረኣያ ክውዕል ኣይክእልን እዩ። ዝዓርከይ፣ ንሕና ግዜ ንሃቦ። በጃኹም ኣይንሃውኮ። ኣነኸ ከመይ ከይደ ቅረ ዶ ክብሎ? ንሱ ደኣ ግድን ይቕረ ክትብሎ ኢኻ። ሕጂ ግን ዝዓርከይ ግዜ ንሃቦ። ንሱ ምስ ነብሱ ይላዘብ። ምኽንያቱ ኣብ ከምዚ ኣጋጣሚ ልዕሊ ነብስኻ መን ኣማኻሪ ትደሊ? ዳናይ ዓርከይ፣ ንስኻ ግን ማራ ኢኻ ዓቢ ሰብ። ሳላኻ እኮ እዩ ኩሉ ነገር ኣዳሃድእ ዘሎ። በዚ ሎምስ መን ኣሎ እስከ ከምዚ ኢሉ ሽግር ናይ ሰብ ዝርዳእ? ትሕሾ ዝዓርከይ፣ ንስኻ ብፖዚቲቭ ተረዲእካዮ ኣለኻ። በዓልታ ፌንጤ ጋል ኣርሴማ ኸኣ ኣብ ዘይጉዳይካ ትኣቱ ጦብላቑላን ኣለዋ። ናይ ኣርሴማ ገዲፍካ ተዛረብ። ኣታ ኣርሴማ እኮ ማራ እኮ እያ ኢሞሽናል። ኩሉ ነገርስ በቃ ከም ድሌታ ክኸውን ኣለዎ። ጸላኢኻ ምሽ ዳናይ ዓርከይ? እወ፣ ቅድም ጸልኣ ነይረ። ሕጂ ግን ወላ ንዝጸልኦም ሰባት ብዓይኒ ፍቕሪ ክጥምቶም ምስ ጀመርኩ ኖርማል ኮይኑ። ንስኻ ማራ ኢኻ ዓቢ ሰብ። ሓሳባትካ ማራ ኬፍ ኣለዎም። ኣበይ እሞ ዕድል ተትረክብ እብለካ ኣለኹ። ኣብ ካልእ ደረጃ ምበጻሕካ ንስኻ። ሓያል ሰብ ተኾይነ ዕድል ክረክብ ክጽበ የብለይን። ንዕድለይ ባዕለይ ክፈጥሮ ዘለኒ። ከምዚ እንተኾይኑ እየ ዳናይ ሓያል ሰብ ዝበሃል። ዕድልካ ኣብ ካልኦት ሰባት ተወዲቑ። ክወድቕ የብሉን። ዕድልካ ኣብ ኢድ ፈጣሪኻን ኣብ ኢድካን እዩ ክኸውን ዘለዎ። ዕድልካ ንዝመንጠሉኻ ከኣ ካልእ ዕድል ብምፍጣር ተገርሞም። ሄርሜላ ማራ እያ ዕድለኛ ንዓኻ ረኺባ። ግን ግርመካ እዩ ኣረ ዓርከይ። ከምቲ እኳ ንፍዕ ዝኾንኩስ ኣብ ሄርሜላ ክነፍዕ ኣይከኣልኩን። ሕጂ ደኣ እንድዒ ምናልባት እምበር። ክልቴኹም ማራ ኬፍ ኣለኩም። ክልቴኹም ማራ ጥዑማት ሰባት። ኣረ ዓርከይ ጥዑም ሰብ እንዲኻ። ነዛ ኣርሴማ ትበሃል ግን ብምንታይ ኢኻ ኣፍቂርካያ? ካበይ እያ መጺኣትካ ወደይ? ማማ ሓያል ሰብ እያ። ምሽ ኣለካ ከምዚ ኬፍ ዘለዎ ሓይሊ። ልክዕ ከም ኣርሴማ ማለት እዩ። ኣነ ኸኣ ከምኡ እየ ዝፈቱ፣ ሓያል ክትኮነለይ እየ ዝደሊ። እዋ፣ እሞ ንስኻ ደኣ ጸፋር ጓል ኢኻ ትፈቱ ማለት እዩ። ኖ፣ ኖ፣ ጸፋር ዘይኮነስ፣ ምሽ ኣለካ ተራር ከም ወተሃደር። ትኽ ኢላ ትኸይድ። ኣነ እዘን ስቕ ኢለን ዝበኽያ በሽቀጥቀጥ ዝብላ ገለ ዋላ ሓንቲ ይብርሃኒ። ኣርሴማ ኸኣ ተንብዓካ እምበር ፈጺማ እያ ዘይትነብዕ። እሞ፣ በጃኻ ኢለካ፣ ናይ ኣርሴማ ሓይሊ ማራ በዚሑ። ሓዳር ተጌርኩም ደኣ እሞ ብምሉኦም ጎረባብቲ ክተጻርየልካ እያ። እዋ፣ ካብቶም ደቅና ተሃሪሞም ተመጺኦም ደኣ እተን ኣዴታቶም ኣኺልወን ደንጎላ ጌራ ክትፈግአን ክትውዕል እያ። ሰብኣይን ሰበይትን ደኣ በበይኖም ክኾኑ ኣለዎም። ሰብኣይ ከምዚ ከማይ ሚስኪን እንተኾይኑ፣ እታ ሰበይቲ ብሓይሊ ዓዲ ደሰካሕቲ ክትከውን ኣለዋ። ኣነ እኮ ንያት ምስ ሓንጨረታ እኮ እየ ሰንቢደ። ንያት ከኣ መራ ምሽኪን እያ። ዋ፣ ኣስቅጥ ኣቢላ እኮ እያ መጺኣ። ሓቂ ኣርኣያ። ንዓኻ ከ ጸፊዓትካ ትፈልጥ ዶ? ዋይ ዳና። በቃ፣ ካንሳ ክትሕጅስ ከም ዘይሰብኣይ ገለ ኢኻ ሓሲብካኒ። ኦይ፣ ኣርኣያ ዓርከይ፣ እዚኣ ኣይኣምነካን እየ። ንዓኣ ከይደ ክሓታ ኣለኒ እምበር፣ ብፍጹም ኣይኣምነካን። ተለኺዕካስ ትኸውን ኢኻ። እንታይ ኢኻ ንራኸብ ኢለካስ ትሃድም ዘለኻ? ሎሚ ደኣ ዓቢና እንዲና። ካብ ነገር ባ ክንሃድም። ችድ፣ እንታይ ደኣ እሞ ምርኩስ ዘይሓዝካ? እዚ ጨጉርኻ ኸኣ ናይ መንእሰያት ትመስል። ንውሽጢ ኣቲኺ እባ ጠምትኒ። ብደገ ጥራይ ትረኣየና። ካብ ነግራማት ኣርሒቑ ዝኸይድ ዳናይ ሽዑ ክትርእዮ ኢኺ። ኣነ ድየ ነግራም? ና፣ ወሪድኪ፣ ንስኺ ኮንከ። መን ደኣ? እወ፣ እቲ ግዜ እዩ። ሎሚ ቁሩብ ሓውሊሉ ኣሎ። ግዜ ደኣ ይቕየር ድዩ ወደይ? ምህርቲ ከለኽስ ግዜ ከም ዝቕየር ጠፍእኪ። ኣነ ደኣ እሞ ፍሬሽ እንድየ፣ ንስኻ እንዲኻ ምሁር። መሃረና በል ግዜ ከም ዝቕየር። ዘመን እምኒ ዘመነ በረድ ክበሃል ኣይሰማዕኽን ዲኺ? ይቀያየር እዩ ሲስተር። ኣብ ዘመነ እምኒ ጸሓይ ብምብራቕ በሪቓ ብምዕራብ ከኣ ትዓርብ ነይራ። ኣብ ዘመነ በረድ እውን ከምኡ። ኣብ ዘመን እዚ እውን ጸሓይ ከምኡ ኢላ እያ ዘላ። ኢሂ መምህር ዳናይ፣ ምብራቕን ምዕራብን ተቐይሩ ድዩ? እወ ግድን። ኣብ ሰለማዊ ህይወትካ ባዕሎም ኣትዮም ክገዝኡኻ ዝፍትኑ ካብ በዝሑ ደኣ ግድን ኢና ግዜ ተቐይሩ ክንብል። ኣታ ጽቡቐይ፣ ግዜ ተቐይሩ ኢልካ ዲኮንካን ኣስተምህሮ ትህብ ዘለኻ? ሰባት ተቐይሮም በለኒ። ንእሽተይ ነገር ካባ መግለጺ ባይ ተብዝሓለይ። ሰባት ደኣ ኣበይ ክቕየሩ? ካብ ቀደም ካብ ጥንቲ ጥቅምቲ ኣትሒዞም ይጠንሱ፣ ኣብ 9 ወርሒ ከኣ ወልዱ። ኣየ ዳናይ፣ ኮሌጅ ምስ ኣተኻ ሓንቲ ኢኻ ለውጢ ጌርካ ምሽ? እንታይ እያ? እንዴ፣ መጸጸጽ ገለ ትብል ኣለኻ። ኣኺልዋ በቃ፣ ከምኣ ድያ ተዓላልካ ኮይና? ኢሂ፣ እንታይ ደኣ ክብል ደሊኽኒ? መሰልጀ ኮይንካ። በዚ ጠባይካ ትምሰጠልካ ጓል ክንደየናይ ከይትህሉ። ኩሉ ነገርካ በቃ ምኽሪ እዩ። ኣሃ፣ ምኽሪ ትጸልኣ ዲኽን? ማራ፣ ካብ ለባማት ክንከውን ትምዕዱናሲ፣ ለቢምኩም ኣብነት ደይ ትኾኑና? እንታይ ማለትኪ እዩ? ኣርሴማ ዘይትሰምዖን ዘይትረኽቦን የብላን እንድዩ። ከምዚ ከማኻ እቲ ዓርክኻ ከኣ ብቐዳማይ ለባም ለባም ተጻዊቱለይ ከይዱ። ዋ፣ እንታይ ድዩ ኢሉኪ? ሕነ ምፍዳይ ትርጉም የብሉን፣ ንፋቐር ኢሉኒ ከይዱ። ኣሮን ክደኣ ከምዚ ክብል። ሓቅኻ ኢኻ፣ ሓላል ግዜ ኢና በጺሕና ዘለና። እሞ እዚ ደኣ እንታይ ጸገም ኣለዎ? ጽቡቕ እንድዩ ተዛሪቡ። ነዛ ዘረባስ እንታይ ከተውጽላ ደሊኺ? ዳናይ፣ እቲ ትዛረቦ ተገበርካዮ። ዋ፣ ኣሮን ደኣ ኣብ ግምጃ እንዳማቱ ኣኒቨርሳሪ ተብዕል ዘላ ሰብ ደባዕለገስ ኣብ ጎደና መጺኻ ደኣ ክምዕደኒ። ኣቲ ሓፍተይ፣ ካብ ጌግኡ ተማሂሩ ክምዕድ ኣይክእልን እዩ? ኣነ እኳ እየ ንኣሮን ዝፈልጦ። ኣሮንስ ንዓይ ክምዕደኒ፣ ቅድም ነብሱ እሞ የመሓድር፣ ሽዑ ንዓይ ይምዕደኒ። ኣቲ ህድእ እሞ በሊ፣ ስምዒትኪ ግትእዮ። ካብ ኩሉ ኸኣ ሰብ ከየኽስረካ ሕራይ። ክሓተካ እንዶ፣ እንታይ እዛ ጭምዓ ኩላ ገለ ናይ ልቦና ልቦና ትጨውም ዘላ? ኣነ ከይፈለጥኩ ኮርስ ናይ ልቦና ትወስዱ ኣለኹም ዲኹም? ክትድቅሲ ከለኺ፣ ቁሩብ ምስ ነብስኺ እሞ ኣስተንትኒ። ምስ ዳናይ እንታይ ተዛሪበ፣ ምስ ኣሮን እንታይ ተነጋሪመ ኢልኪ እሞ ሕሰቢ። ደሓር ኣብ ሰሙን ገለ ቁሩብ ክትልብሚ ኢኺ። ዋእ፣ ኣብ ዓራተይ ኮይነ ከኣስ ንዓኹም ክዝክር? ሲርየስ ሙቪ ኣለኒ፣ ንዑ ርእየ ይድቅስ። እዚ ቃጫጭ ግን ኣበይ ከብጽሐኪ? ደሓር ከኣ ፍቕሪ ሰብ በቲንክስ እንታይ ክትረብሒ? ሓቂ ትጽላእ መምህር ዳናይ፣ ዝበደለኻ ቅጽዓ ኣለዎ። ብዙሕ ኣዕሊልና ቻው ጉዳይ። ሰብ ዓሻ እንዲ ይድውር ኣሎ ከይብለካ። ኣይ፣ ንዓኺ? ናናኒነይ ላላሊለይ ላሊላይ ላላለይ ላሊላሊለይ ላሊለይ ላሊላሊላነይ ላላላናሊሎ ላላይ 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 ላላይ። ናኒ። ላሊለይ ላሊላላ ላላሊሉ ላላሊሊ ለለለይ ላይላሊለ ላሊላሎ ላሊላላይ ላይላሊለይ ላላሊለይ ላሊላላ ላላሊለይ።